ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ን11 ኣብ ትሕቲ ቀይዲ ዝጸንሑ የመናውያን ናጻ ከም ዝለቐቐት ምግላጹ፣ ካብ ትግራይ ናይ ወጻኢ ሓይልታት መዓስ እዮም ዝወጹ ንዝብል ሕቶ ለገሰ ቱሉ ዝሃቦ መልሲ፣ ሎሚ እውን ብወገን ኣላማጣ ሓድሽ ሰብኣዊ ረድኤት ኣትዩ ምህላዉ ምግላጹ፣ ሕቡራት መንግስታት ኣሜሪካ ብዛዕባ መራሕቲ ኣልሸባብ ሓበሬታ ንዘለዎ ውልቀ ሰብ ጉንዖ ሰሊዓ ምህላዋ ምግላጻን፣ ኣብ ኢራን ምስ ዘሎ ሰላማዊ ሰልፍታት ብዝተሓሓዝ ሓሙሽተ ዜጋታት ንሞት ተቐጺዖም ምህላዉ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓይሊ ባሕሪ ኤርትራ ን11 የመናውያን ቆልዑ ገፈፍቲ ዓሳ ንክልተ ኣዋርሕ ድሕሪ ምእሳሩ ናብ ምምሕዳር ኣልሑደይዳ ናይ የመን ከም ዘረከበ ተገሊጹ። ብመሰረት ወጺኡ ዘሎ ሓበሬታታት ድማ ኣብ ዝሓለፈ ወርሒ መስከረም ኣብ ገማግም ቀይሕ ባሕሪ እዞም ቆልዑ ምስ ኣቦታቶም ገፈፍቲ ዓሳ ኣብቲ ባሕሪ እንዳገፈፉ እንከለዉ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ከም ዝኣተዉ፣ ብድሕሪኡ ኣበይ ተኣሲሮም ከም ዝጸንሑ ዝፍለጥ ነገር እኳ እንተዘየለ፣ ካብቶም ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ዝኣተዉ የመናውያን ግና እቶም 11 ትሕቲ ዕድመ ዝኾኑ ቆልዑ ናብ ደቡብ ሑደይዳ እትርከብ ከተማ ኣልካውካ ተመሊሶም ከም ዘለዉ ተገሊጹ። ከም ዝዝከር የመናውያን ገፈፍቲ ዓሳ ብተደጋጋሚ ኣብ ገማግም ቀይሕ ባሕሪ ብፍላይ ድማ ማያዊ ግዝኣት ኤርትራ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ዝኣትዉ ኮይኖም፣ ኣብ ዝሓለፈ ቀረባ ኣዋርሕ ድማ 113 የመናውያን ገፈፍቲ ዓሳ ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ኣትዮም ኣበይ ከም ዘለዉ ከም ዘይፍለጥ እዩ ብማዕከናት ዜና የመን ክግለጽ ዝጸንሐ። እዞም ሕጂ ተፈቲሖም ዘለዉ ምስ ኣቦታቶም ኣብ ትሕቲ ቀይዲ ኣትዮም ዝጸንሑ ህጻናት ድማ ዕድሚኦም ኣብ ግምት ከይኣተወ ኣብ ትሕቲ ቀይዲ ክኣትዉ ከም ዝኸኣሉን ክሳብ ዝፍትሑ ከኣ ኣብ ኣብያተ ማእሰርቲ ኤርትራ ከም ዝነበሩ ገሊጾም ኣለዉ። ኣብ ዝሓለፈ ወርሒ መስከረም እውን ወጺኡ ዝነበረ ዜና ከም ዝሕብሮ፣ ዓሳ ኣብ ምግፋፍ ዝነበሩ 137 የመናውያን ብሓይሊ ባሕሪ ኤርትራ ከም ዝተታሕዙ በዓል መዚ ሃብቲ ዓሳ እታ ሃገር ጠቒሱ ነይሩ እዩ። እቶም 23 ትሕቲ ዕድመ ዝኾኑ ቆልዑ ዝርከቦም የመናውያን ገፈፍቲ ዓሳ ኣብ ክሊ ማያት የመን ዓሳ እናገፈፉ ከም ዝተታሕዙ እቲ ኣብ ትሕቲ ሑቲ ዝመሓደር በዓል መዚ ገሊጹ ነይሩ እዩ። እቲ በዓል መዚ ብተወሳኺ ሓይሊ ባሕሪ ኤርትራ ነቶም የመናውያን ኣብ ትሕቲ ቀይዲ ምእታዉ ናብ ውድብ ሕቡራት ሃገራትን ካልኦት ኣካላትን ጥርዓን ኣቕሪቡ ምንባሩ መርበብ ዜና ኣኽባር ኣልየመን ጸብጺቡ ነይሩ እዩ። ሓይሊ ባሕሪ ኤርትራ ኣብ ክሊ ማያት ኤርትራ ዝኣትዉ እዮም ዝበሎም የመናውያን ገፈፍቲ ዓሳ በብእዋኑ ከም ዝሕዝን ካብ ኣዋርሕ ክሳብ ዓመታት ኣብ ትሕቲ ቀይዲ ኣጽኒሑ ድማ ከም ዝፍንዎም ይግለጽ። ሰብኣዊ ረድኤት ዝጸዓና ቃፍላይ መካይን ካብ ክልል ኣምሓራ ኮምቦልቻ ሰጊረን ናብ ትግራይ ከም ዝኣተዋ ፕሮግራም ምግቢ ዓለም ገሊጹ። እቲ ናብ ከተማ ኣላማጣ ዝበጽሐ 300 ቶን ስርናይ፣ ዝተጸጽየ ዓይኒ ዓተርን ዘይትን ይራገፍ ኣሎ ክብል እቲ ትካል ሓቢሩ ኣሎ። ሎም ሓሙስ ናብቲ ከባቢ ዝኣተወ ረድኤት ብቐጥታ ናብ 67,000 ሰባት ነበርቲ ከተማ ኣላማጣ ክዕደል ምዃኑ እውን ወሲኹ ሓቢሩ። ብኩሎም ኮሪደራት ኣቢልካ ብጽርግያ ዝበጽሕ ሓገዝ ወሳኒ እዩ ክብል ኣብ ትዊተር ዝዘርግሖ ሓበሬታ እውን ኣተሓሳሲቡ። ፕሮግራም ምግቢ ዓለም ናይ ምግቢ ሓገዝ ዝጸዓና መካይን ፕሮግራም ምግቢ ዓለም ውድብ ሕቡራት ሃገራት ናብ ሰሜናዊ ምዕራብ ትግራይ ከም ዝኣተዋ ትማሊ ምግላጹ ይዝከር። እቲ ትካል ኣብ ትዊተር ኣብ ዝሃቦ ሓበሬታ፣ እቲ ብመስመር ጎንደር ዝኣተወ ቃፍላይ ድሕሪ ሰነ 2021 ናይ መጀመርታ እዋን ምዃኑ እዩ ጠቒሱ ነይሩ። ኣብ ዝመጽእ መዓልታት ህጹጽ ናይ መግቢ ረድኤት ነቶም ኣብ ከተማ ማይ ጸብሪ ዘለዉ ማሕበረሰባት ክበጽሕ እዩ። ተወሳኺ መግቢ፣ መኣዛዊ ትሕዝቶ ዘለዎ መግቢ፣ ሕክምናዊ ነገራት ዝሓዘ ጽዕነታት ድማ ኣብ ቀረባ እዋን ብኹሉ ዝከኣል መስመራት ክስዕብ እዩ ክብል ድማ ኣፍሊጡ። ብጀካዚ ንፈተነ ናብ ከተማ ሽረ ናይ ፈተነ በረራ ከም ዘካየደ እውን እቲ ትካል ትማሊ ሓቢሩ ነይሩ እዩ። ሰራሕተኛታት ረድኤትን ኣገዳሲ መኣዛዊ መግብን ሕክምናዊ ቀረባትን ንምግዕዓዝ ተወሳኺ በረራታት ንምስዳድ ውጥን ኣሎ ክብል እውን መግለጺ ኣውጺኡ ነይሩ እዩ። ኣብ ጎኒ ሰራዊት ፈደራል ብምስላፍ ኣብ ኲናት ትግራይ ክዋግኡ ዝጸንሑ ሓይልታት፣ ሓይልታት ትግራይ ብረት ድሕሪ ምውራዶም ክወጹ ምዃኖም ላዕለዋይ በዓል መዚ ኢትዮጵያ ተዛሪቡ። ናይ ክልላት ኣምሓራን ዓፋርን ሓይልታት ከምኡ ድማ ወተሃደራት ኤርትራ ንሰራዊት ፈደራል ብምድጋፍ ኣብቲ ንክልተ ዓመታት ዝቐጸለ ኲናት ክሳተፉ ምጽንሖም ይፍለጥ። ሓላፊ ቤት ጽሕፈት ኮሚኒኬሽን መንግስቲ ኢትዮጵያ ዶክተር ለገሰ ቱሉ ኣብ ትዊተር ኣብ ዘሕለፎ መልእኽቲ፣ ዝተቐየረ መርገጺ የለን፣ ካብ ሰራዊት ምክልኻል ወጻኢ ዘለዉ ሓይልታት ክወጹ እዮም ዝብል ቅኑዕ እዩ ዝበለ እቲ በዓል ስልጣን፣ ሓይልታት ትግራይ ዕጥቆም ፈቲሖም ናብ ተሃድሶ እንተኣትዮም ናይ ወጻኢ ሓይልታት ኣብኡ እንታይ ዘጽንሕ ኣለዎም ክብል እዩ ተዛሪቡ። ቀደም እውን ተገዲዶም እዮም ኣትዮም ክብል እውን ወሲኹ ሓቢሩ። ኣብቲ ብ2 ሕዳር ኣብ መንጎ መንግስቲ ኢትዮጵያን ትግራይን ዝተፈረመ ስምምዕ ቀዋሚ ምቁራጽ ተጻብኦታት፣ ሓይልታት ትግራይ ዕጥቆም ክፈትሑ ልኡኻት ትግራይ ምፍራሞም ይዝከር። ላዕለዎት ወተሃደራውያን ኣዘዝቲ ክልቲኦም ወገናት ብ12 ሕዳር ኣብ ናይሮቢ ኣብ ዝፈረሙሉ ኣዋጅ ድማ፣ ሓይልታት ትግራይ ከበድቲ ኣጽዋራቶም ዝፈትሑ፣ ሓይልታት ወጻኢ ከምኡ ድማ ካብ ሓይልታት ፈደራል መንግስቲ ወጻኢ ዝኾኑ ሓይልታት ካብቲ ክልል ኣብ ዝወጽሉ ክፍጸም ክፍጸም ምዃኑ እዩ ተገሊጹ ነይሩ። ብወገን ትግራይ እቲ ኣብ ስምምዓት ሽሙ ዘይተጠቐሰ ናይ ወጻኢ ሓይሊ ናይ ኤርትራ እዩ ዝብል እምነት ኣለና ክብሉ ገሊጾም ኣለዉ። ጌታቸው ረዳ ድሕሪ ስምምዕ ናይሮቢ ምስ ቢቢሲ ኣብ ዘካየዶ ቃለ መሕተት ብግልጺ ክጽውዑ ጸቒጥና ንሓትት ኢና። እቲ ሓደ ወገን ስለምንታይ ክጥቀሱ ኣይደልን ክግምት ኣይክእልን። ባዕልና ክነውጽኦም ኢና ዝብሉ እንተኾይኖም ዕጥቂ ሒዝና እንቕጽለሉ ምኽንያት የለን ዝብል እዩ እቲ ስምምዕ። እቲ ኩነታት ብወርሒ ድዩ ብዓመት ዝውዳእ ግን እቶም ሰባት ምስ ተራኸቡ ዝገብርዎ ነገር እዩ ክብል ተዛሪቡ ነይሩ። ንምውራድ ዕጥቂ ኣመልኪቱ ኣብ ዝሃቦ መብርሂ ድማ ንሕና ዕጥቂ ዘልዓልናሉ ምኽንያት ህዝብና ክነድሕን እዩ ኢሉ ነይሩ። ጌታቸው ብተወሳኺ ኣብቲ ቃለ መሕተት ህወሓት ኣይፈረመን፣ መንግስቲ ትግራይ እዩ ከይዱ፣ ንመንግስቲ ትግራይ ስለ ዘይፈልጦ ህወሓት ክንብለኩም ኢና፣ ንሕና ሰላም ኢና ንደሊ ብምባል ተገዲዶም ከም ዝተቐበልዎ እዩ ዝገልጽ። ሕጂ እውን መእረምታ ክግበረሉ ይሰርሑ ምህላዎም እዩ እቲ ሓደ ካብ ላዕለዎት መራሕቲ ህወሓትን ትግራይን ዝኾነ ጌታቸው ረዳ ተዛሪቡ ዝነበረ። ሕቡራት መንግስታት ኣሜሪካ መራሕቲ ኣልሸባብ ዝርከብሉ ቦታ ዝሓበረ ሰብ 10 ሚልዮን ዶላር ሞሳ ክትህብ ምዃና ኣፍሊጣ። ሚኒስትሪ ጉዳያት ወጻኢ ኣሜሪካ ኣብ ዘርግሖ ሓበሬታ፣ ቆጠባዊ መሓውር ኣልሸባብ ንምዕጋት ዘኽእል ሓበሬታ ዝሃበ ሰብ እውን ተመሳሳሊ ጎንዖ ክወሃበ ምዃኑ እውን ኣነጺሩ ኣሎ። እቲ ሚኒስትሪ ቀንዲ መራሕቲ ኣልሸባብ ኢሉ ዝጠቐሶም ቀዳማይ ኣሕመድ ድርየ፣ ምክትሉ ማሓት ካራታን ናይ ኣሜሪካ ዜግነት ዘለዎ ጀዳ ሙስጠፋን እዮም። እዞም ሰለስተ ላዕለዎት መራሕቲ ኣልሸባብ ዝርከብሉ ቦታ ይኹን ዝጥቀመሉ ናይ ቆጠባ፣ ስለያን ካልእ መርበባትን ዝሓበረ ሰብ ንነፍሲ ወከፎም 10 ሚልዮን ዶላር ክትህብ ምዃና እያ ኣሜሪካ ዘርጊሓቶ ኣብ ዘላ ጻውዒት ዘመልከተት። ኣልሸባብ ንዓቕሚ ጸጥታን ሃገራዊ ድሕነትን ፈደራላዊ መንግስቲ ሶማል ብምብዳህ ኣብ ኩሉ ኩርናዓት እቲ ሃገር ተደጋጋሚ መጥቃዕትታት ኣብ ዘካየደሉ ዘሎ እዋን እዩ ምምሕዳር ባይደን መራሕቲ እቲ ሽበራዊ ጉጅለ ዝሓበሩ ሰባት ገዚፍ ገንዘባዊ ጉንዖ ሰሊዑ ዘሎ። እቲ ዕጡቕ ጉጅለ ኣብ ዝሓለፈ ሰሙን ጥራይ ኣብ ዘካየዶ ብውሕዱ ሰለስተ መጥቃዕትታት ኣስታት 130 ሰባት ክቕተሉ እንከለዉ 400 ድማ ቆሲሎም። ኣሜሪካ ከም ግብረ መልሲ ናይዚ ንሰራዊት ፈደራል መንግስቲ ሶማል ብምሕጋዝ ብ11 ሕዳር ኣብ ሰሜናዊ ምብራቕ እታ ሃገር ኣብ ዘካየደቶ ናይ ነፈርቲ ደብዳብ ብውሕዱ 17 ኣባላት እቲ ጉጅለ ከም ዝቐተለት ኣቐዲማ ሓቢራ ነይራ እያ። ኣብዚ እዋን ምስ ኣልሸባብ ኣብ ሓያል ምርብራብ ዝርከብ ፈደራላዊ መንግስቲ ሶማል ብወግዒ ሓገዝ መሻርኽቲ ሃገራት ሓቲቱ ከም ዝነበረ ይዝከር። ኣብ ሃገረ ኢራን ብሰንኪ እቲ ኣብዚ ቀረባ እዋን ኣንጻር መንግስቲ ዝተላዕለ ተቓውሞታት ተተሓሒዙ ጽልኢ ኣንጻር ፈጣሪ ብዝብል ክሲ ኣርባዕተ ሰባት ንሞት ከም ዝተፈረዱ ተሓቢሩ። ኣብ ጤህራን ዝርከብ ሰውራዊ ቤት ፍርዲ ሓደ ካብቶም ሽሞም ዘይተጠቕሱ ናዕበኛታት ንሓደ ፖሊስ ብመኪና ሃሪሙ ከም ዝቐተሎ ሚዛን ዝተባህለት ማዕከን ዜና እቲ ቤት ፍርዲ ገሊጻ። እቲ ካልኣይ ክሱስ ካራን ሽጉጥን ስለ ዝነበሮ፣ እቲ ሳልሳይ ድማ መስመር ትራፊክ ዓጽዩ ናዕቢ ስለ ዝፈጠረ ብዝብል ምኽንያት እዮም ተኸሲሶም ዘለዉ። እቲ ራብዓይ ከኣ ብኻራ ሰብ ኣጥቂዑ ብዝብል ከም ዝተኸሰሰ ማዕከን ዜና ሚዛን ትማሊ ሰሉስ ጸብጺባ። ተጣበቕቲ ሰብኣዊ መሰላት ነቲ ካብ ሰንበት ኣትሒዙ ንሓሙሽተ ሰባት ብሞት ዘቕጽዐ ፍርዲ ዘይፍትሓዊ ናይ ፍርዲ መስርሕ ክብሉ ኮኒኖም ኣለዉ። ሓላፊ እቲ ኣብ ኖርወይ ዝመደበሩ ተጣባቒ ሰብኣዊ መሰላት ኢራን ማሕሙድ ኣሚር ሙጋዳም፣ ተቓወምቲ ኣብ እዋን መስርሕ መርመራ ምስ ጠበቓታቶም ክራኸቡ ኣይፍቀደሎምን፣ ኣብ ርእሲኡ ኣካላውን ኣእምራውን ስቅያት ይወርዶም፣ ብድሕሪኡ ከኣ ብመሰረት እቲ ኣብ እዋን ስቅያት ብዝሃብዎ ናይ እምነት ክሕደትን ቃሎም ይፍረዱ ክብል ንማዕከን ዜና ኣጃንስ ፍራንስ ፕረስ ሓቢሩ ኣሎ። መራሕቲ ኢራን ብሃገራት ወጻኢ ዝተደገፈ ናዕቢ ክብሉ ኣብ ዝገልጽዎ ዘለዉ ክሲ ብውሕዱ 348 ተቓወምቲ ከም እተቐትሉን 15,900 ካልኦት ድማ ብሓይልታት ጸጥታ ኣብ ትሕቲ ቀይዲ ከም ዝኣተዉን ኣብ ወጻኢ ዝመደበሩ ሓራና ዝተባህለ ማዕከን ዜና ንተጣበቕቲ ሰብኣዊ መሰላት ሓቢሩ እዩ። ብውሕዱ 15 እስራት ጽልኢ ኣብ ልዕሊ ኣምላኽ ከምኡ ድማ ብልሽውና ኣብ ምድሪ ብዝብል ብሕጊ ሸሪዓ ኢራን ብሞት ዘቕጽዕ ምስ ጸጥታ ዝተሓዝ ክስታት ከም ዘጋጥሞም ድማ ይእመን። እቲ ብደቂ ኣንስትዮ ዝተመርሐ ህዝባዊ ተቓውሞ ቅድሚ ሰለስተ ወርሒ ማህሳ ኣሚኒ ዝተባህለት ጓል 22 ዓመት መንእሰይ ኣብ ልዕሊ ሕጃብ ንዝወጸ ጽኑዕ ሕጊ ብምቅዋማ ኣብ ቤት ማእሰርቲ ድሕሪ ምሟታ እዩ ተላዒሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።